راديو إيرنا ناصا دمص إرتراويان سلام زخبركم سمعت راديو إيرنا نايلوم ربع شمون تلكاتيت قلتشعن إسران سلستن على توزينا نهو فلما أرستاتو أب إرترا بتاوعيت كتت أب تقراي نفس تخايدة كينات وفيروم زتنحو أبالات عقور سراويت إيفانو اللو ما أكلاي بانك إتوبيا أب كل تقراي أقلقلوتات مهابو جميرو أب سوماليلاند أمونغو حلتات منقستن أتوقاتن بستخايدة قجد بوحدو 34 سبات تقتلهم راديو إيرنا ناصا دمص إرتراويان على توزينا بتاوعيت كتات نمنقست إتوبيا نمدقاف أب كل تقراي نفس تخايدة كينات وفيروم زتنحو أبالات عقور سراويت إيفانو مهلاوم من جتات راديو إيرنا الرقاقيتهم እቶም ብምኽንያት ጥዕና ፀገምን ንዋብሮን ዕድመን ካብ ምድብ ኣሃዱታቶም ብግዝያውነት ተፋንዮም ፀንሑ ኣባላት ዕቑር ሰራዊት ካብ ዝሓለፈ 6 ወርሓት ሒዞም ብፃውዒት ክተትን ግፋን ናብ ኩናት ወፊሮም ኣብ መንጎ መንግስቲ ኢትዮጵያን ህወሓትን ኣብ ክልተ ሕዳር ኣብ ፕሪቶርያ ዝተኸተመ ስምምዕ ናብ ትግባረ ኣብ ዝሰጋገሩሉ ዘሎ እዋን ኣብ ሓያሎ ከባቢታት ትግራይ ተዋፊሩ ዝፀንሐ ሰራዊት ኤርትራ ክሰሓብ ምፅንሖ ይፍለጥ ኣብ ትግራይ ፀንሐ ሰራዊት ኤርትራ ኣብ ገለ ከባቢታት ናይ ቦታ ምልውዋጥ ኣብ ገሊኡ ድማ ብሓደስቲ ትካእ ምህላው ኣብ ዝንገረሉ ዘሎ እዋን ድማ እዩ ኣባላት ዕቑር ሰራዊት ይፋነው ምህላዎም ተሓቢሩ መብዛሕትኦም ቶም ዝፋነው ዘለው ኣባላት ዕቑር ሰራዊት ልዕሊ 50 ዓመት ዝዕድሚኦም ርኡይ ናይ ጥዕናን መነባብሮን ፀገም ዘለዎም ምዃኖም እዩ ዘመልክት እቲ ካብ ኣስመራ ዝበፅሓና ሓበሬታ ምስ ምውላዕ ኩናት ኣገልግሎታቱ ኣብ ክልል ትግራይ ተቋሪፁ ዝፀንሐ ማእከላይ ባንኪ ኢትዮጵያ ካብ 37 ለካቲታት ሒዙ ዳግም ምጅማሩ ኣፍሊጡ እቲ ባንክ ካብ መቐለን ከባቢኣን ዝርከብ 31 ጨንፍራቱ ሙሉእ ኣገልግሎት ሂብ ከም ዘሎ ብምሕባር ኣብ ካልኦት ከተማታትን ከባቢታትን ክልል ትግራይ እውን ብተመሳሳሊ ክጅምር ምዃኑ ኣስሚሩሉ ልዕረተ ብክልተ ሕዳር ኣብ 2022 ኣብ ደቡብ ኣፍሪቃ ዝተኸተመ ስምምዕ መንግስቲ ኢትዮጵያን ህወሓትን ኣቐዲመን ከም ንግዳዊ ዝኣመሰላ ባንክታት ኣገልግሎታት ክህባ እኳ እንተጀመራ ኣብታ ሃገር ብዕቤቱ ኣብ ቀዳማይ ደረጃ ዝስራዕ ማእከላይ ባንክ ግና ንጥፈታቱ ከይተመልሰዩ ፀኒሑ እቲ ባንክ ኣብ ክልል ትግራይ ሙሉእ ኣገልግሎት ክብ ምጅማሩ ዝግለጽ ዘሎ ቀዳማይ ሚኒስትር ኢትዮጵያ ኣብይ ኣሕመድ መንግስቲ ኢትዮጵያን ህወሓትን ዝወከል ወገናት ንመጀመርያ እዋኑ ኣብ ከባቢ ዶብ ተራኺቡ ድሕሪ ምዝራብ እዩ እቲ ቀዳማይ ሚኒስተር ድሕርቲ ምትእማን ንምሕያል ኣገዳሲ ምዃኑ ዝተገልጸ ርክብ ምስ ወከልቲ ስምዕ ሰላም ትግራይ ናብታ ክልል 15 ቢልዮን ብር ክልኣኽ ከም ዝወሰነ ይፍለጥ ኣብቲ ርክብ ብዘይካ ምምላስን ምሕያልን ኣገልግሎታት ኣብ ምስሓብ ሰራዊት ኤርትራን ምልሻታት ኣምሓራን ካብ መላእ ትግራይ ብዝምልከት እውን ከም ዝተመያየጡ ተሓቢሩ ኣብ ብዙሕ ከባቢታት ተበታቲኑ ዝፀንሐ ሓያሎ ትካላትን ምምሕዳራትን መንግስቲ ክልል ትግራይ ናብ ቦትኡ ይምለስ ከም ዘሎ ዝሓበራ ሚድያታት ሓይልታት ፀጥታ ትግራይ እውን ነቲ ከባቢታት ናይ ምርጋዕ ዕማም ይርከቡ ምህላዎም ይጠቕሳ ኣብ ርእሰ ምምሕዳር ሶማሊላንድ ኣብ መንጎ ሓይልታት መንግስትን ዕጡቃትን ብዝተኻየደ ግጭት ብውሕዱ 34 ሰባት ከም ዝተቐትሉ መርበባት ዜና ሓቢረን እቲ ግጭት ነቲ መንግስቲ ርእሰ ምምሕዳር ምስ ዝቃወሙ ዕጡቃት ብሶኒ 6 ለካቲት ኣብ ዞባ ላሳካኑድ ከም ዝተኻየደ ንሚኒስተር ውሽጣዊ ጉዳያት ብምጥቃስ መርበብ ኣልጀዚራ ገሊጹ ኣብ ርእሰ ምምሕዳር ፑንትላንድ ኣብ ዘዳውብ ዞባ ላሳካኑድ ተደጋጋሚ እዋን ናዕብን ግጭትን ክካየድ መፅንሑ ይፍለጥ ሓይልታት ፀጥታ ርእሰ ምምሕዳር ሶማሊላንድ ካብቲ ዞባ ክወፁ ዝጠልቡ ዕጡቃት ብፑንትላንድ ከም ዝድገፉ እዩ ዝንገረሎም ሶማሊላንድ ካብ 1991 ካብ ሶማል ተፈልያ ናይ ገዛእ ርእሰ ምምሕዳር እኳ እንተመስረተት ከም ሉኣላዊት ሃገር ኣህጉራዊ ተፈላጥነት ኣይረኸበትን ርእሰ ምምሕዳር ፑንትላንድ ግና ከም ኣካል ፌደራላዊት ሶማል ኮይና ትቕፅል ምህላዋ ይፍለጥ ዝኸበርኩም ሰማዕትና ዜና ኣብ ዝተፈፂሙሎ راديو إيرنا ناصا دمص إرتراويان